ሰላም ዝኸበርኩም ተኸታተልቲ መደባት ራድዮ ኤረና፣ ብፍላይ ድማ መደብ ኣብ ግዜና። እዚ ወትሪ ዓርቢ በዚ ሰዓት ዝፍኖ መደብ ኣብ ግዜና እዩ። ምሳኹም ዝጸንሕ ኣዳላውን ኣቕራብን ሽሻይ ገብረሃንስ እየ። ንሎሚ ዕዱም ኣለኒ። ዕዱመይ ንሓንቲ መጽሓፍ ምርኩስ ብምግባር ኢና ዕላል ክነካይድ። እዛ መጽሓፍ መራነት፣ ዛንታ ቃልሲ፣ ማእሰርትን ምስዋርን እቲ ዓቢ ሸኽን መራሕን ብዝብል ኣርእስቲ ኣብ 2021 መጨረሽታ ወይ 2022 መጀመርታ ብኣሕታሚ እምኩሉ ዝተሓትመት ኮይና፣ ቀዲማ ግን ብዓረብ ዝተጻሕፈት መጽሓፍ እያ። ተርጓሚ ናይዛ መጽሓፍ ዓብደላ ማሕሙድ ኮይኑ፣ መበቆላዊ ጸሓፋይ ግን ዓብደልፋታሕ ፈኪ ኣሕመድ ኸሊፋ ዓብደላ ይበሃል። ሎሚ ዕዱመይ ኮይኑ ምሳይ ቀሪቡ ኣሎ። ንስለ ግዜኻን ንስለ ዓብዪ ኣበርክቶኻን ኣመስግነካ ዓብደልፋታሕ። ቅድሚ ብዛዕባ እዛ መጽሓፍን ቅድሚ መራነት ምዕላልናን ቁሩብ ብዛዕባ ነብስኻን ብዛዕባ እዛ መጽሓፍ ክትጽሕፋ ዝደረኸካ ምኽንያትን ክትትንክፈለይ እሞ ዕላልና ክንጅምር። የቐንየለይ ሽሻይ፣ ከምኡ ድማ የቐንየልና ሬድዮ ሬና። ኣገዳስነት ናይዚ መጽሓፍ ወይ ናይዚ እሱር ርኢኹም ብዛዕባኡ ይሂን ምሂን ክትብሉ ዝዓደምኩምኒ የቐንየለይ። ኣብኡ ምስ ከዓኒ ውስኽ ኣቢለ ብዛዕባ ነፍሰይ፣ ዓብዱልፈታሕ ኸሊፋ ብሓጺሩ ወይ ከዓ ዓብዱልፈታሕ በቃ ኣሕመድ ዓብደላ። ግን ኩሎም ብጾተይ፣ መማህርተይ፣ መቓልስተይ ዓብዱ ኸሊፋ እዮም ዝብሉኒ ብዝሓጸረ። ኣብ ኣከባቢ ከረን ኣብ ንእሽተይ ቁሾት ፋና ትበሃል ተወሊደ። ኣብ ከረን ከዓ ዓብየ። ኤለመንተሪ ስኩል ኣብኡ ወዲኤ፣ ማእከላይ ደረጃን ላዕለዋይ ደረጃ ከዓ ኣብ ሱዳን ወዲኤ፣ ግዜ ስደት ማለት እዩ። ብድሕሪ ከዓ ዩኒቨርሲቲ ኢለ ክመሃር ኣልጄርያ ሰይዳትኒ ተጋድሎ ሓርነት ኤርትራ። ካብኡ ከዓ ኣብ ሆላንድ ከዓ ኮርስ ዩኒቨርሲቲ ዳርጋ 18 ዓመት ኣብኡ ተቐሚጠ። ሕጂ ከዓ ዓዲ እንግሊዝ እቕመጥ። ኣቦ ኣርባዕተ ቆልዑ እየ። ምዃን ቆልዑ ይበሃሉ እኒኦም ዓብዮም። ጽቡቕ። ኣቦ ኣርባዕተ ውሉዳት ኢኻ። ሕራይ። መራነት፣ ዛንታ ቃልሲ፣ ማእሰርትን ምስዋርን እቲ ዓቢ ሸኽን መራሕን ብዝብል ኣርእስቲ ዝጸሓፍካያ መጽሓፍ መበቆላዊት መጽሓፍ ወይ ቀዳመይቲ ብቋንቋ ዓረብ ምዃና ይፍለጥ እዩ። ሕጂ ግን ናብ ቋንቋ ትግርኛ ተተርጒማ ኣላ። ስለምንታይ ክትጽሕፋ ወሲንካ? ጽቡቕ ሕቶ ሽሻይ። ቁሩብተይ ኣነ ዝግደስ ዝነበርኩ ብዛዕባ ቁሩብ ታሪኽና፣ እቲ ናይ ደባይ ተዋጋኣይ ኣክቲቪቲ፣ እቲ ናይ ገድሊ፣ እቶም ብህይወት ቆልዓ ከለኹ ተሰዊኦምሲ ኣብ ዕንጨይቲ ሰቒሎም ኣብ ከረን ክርኢ ከለኹ፣ ናይ ራብዓይ ክፍሊ ይኹን ወይ ናይ ካልኣይቲ ክፍሊ ኣብ ውግእ ናይ ሓልሓል ኣብ ሰፕተምበር 68 እዚ እዩ ነይሩ እቲ ኣብ ሓንጎለይ። እሞ እዚ ከዓኒ ነቶም ንኣሽቱ ሕጂ ዝውለዱ ወይ ኣብ ግዜ ናጽነት ተወልዱ እናዓበዩን ኣይፈልጥዎን እዮም እሞ ነዚኦም ቁሩብተይ ተሰኒድናዮ ዝሓሸ እዩ ኮይኑ ኣብኡ እየ ዝነጥፍ ነይረ። ኣጋጣሚ ግን እዚ ከዓ ካብተን ተዘክሮታት ናተይ ናይ ሓልሓል ንበሎ፣ ናይ ምድሪ መንሳዕ ናይ 4 21 ተጋደልቲ ተሰውኡሉ ኣብ ቅድመይ ዝረኣኽዎም ተሰቒሎም 66፣ ናይ ከምኡ ክንደይ ከዓኒ ኣብ ውሽጢ ዓዲ ከረን ኣትዮም ንጀነራል ተስፋይ ገረክዳን ዝቐተሉ ገለ ገለ ኩሎም ትሪኦም ኢኻ። ቀቲሎም፣ ስሒቦም፣ ጎቲቶም ኣብኡ ከብልዎም ከሎ ከም ቆልዑ ኩሉ ሰብ እንዳፈርሀ ቆልዑ እንዳተሓብኡ ኣነ ተሓቢአ ከይደ ይርእዮም ነይረ። እዚ ኩሉ ሬሳታት ርእየ። ሕጂ ኩሉ ግዜ እዚ ኣብ ሓንጎለይ ኣሎ። ሕጂ ክንደይ 60 ገለን በፂሐ ኣለኹ። ከምዛ ሎሚ እየ ዘብሎ። ዋላ እቶም ስዉኣት ሓደ ክልተ ኢለ ቆፅሮም ነይረ። ክሳብ ሕጂ እቲ ገጾም ይረኣየኒ ከምዚ ቪድዮ ዝርኢ ዘለኹ፣ ትዝ ክብለኒ ከሎ እዚ መምህረይ ከዓኒ ኣብ ቤት ትምህርቲ ናይ ኢትዮጵያ ብኣምሓርኛ ኣይንደልን ገለ ተባሂሉ፣ ኣምሓርኛ ኣይንደልን፣ ገሊኡ ትምህርቲ ገዲፉ፣ ገሊኡ ገለ ገለ ገለ፣ ገሊኡ ከዓ ናብ ስራሕ ኣድሂቡ ትምህርቲ ገዲፉ ኣምሓርኛ ስለ ዘይደለየ ማለት እዩ። ባህልና ኸ እንታይ ኮይኑ፣ ኣበሎ ትግርኛ፣ ኣበሎ እቲ ዓረብ ዝበሃለሉ ዝነበረ ግዜ እዩ። ንሕና ብዙሕ ኣይርዳእናን። ኣውፂኦም ኣብ ናይ እስላምያ ቤት ትምህርቲ ምስ ኣእተውና ንመጀመርያ ብዛዕባ ጉዳይ ናይ ኤርትራ ዝዛረብ እዚ ሼክ ዝርአ ባዕሉ ከዓ ይነግረና ኣሎ። ኣብ ቤት ማእሰርቲ ከም ዝነበረ፣ ሕጂ ካብ ቤት ማእሰርቲ ወፂአ ኢሉ። እዚ ክብለካ ከሎ፣ መወዳእታ 69 መጀመርያ 70 እዩ ማለት እዩ። ሕጂ ኣነ ናይ ብሓቂ ከድንቆ ጀሚረ። ከምዚ ምሽ ኣለካ፣ ኩሉ እሱ ዝዛረቦ ብዛዕባ ሲራ ናይ እስላም፣ ናይ መሓመድ፣ ነቢ መሓመድ ክዛረብ ከሎ ኩሉ ግዜ ምስቶም ኮማንዲስ፣ ምስቶም ጦር ሰራዊት ኣዛሚዱ ይገልጾ። ብኣቢልና ካልኣይ ግዜ 73 ከዓ ተኣሲሩ ዝሰምዕ ክትሪኦ ከለካ፣ ንእሽተለይ ብዕድመ እንድዕ እምበር ሽዑ 20፣ 21 እዩ ዝኸውን ዕድሚኡ። ሕጂ ይቕረታ ግበረለይ ዓብደልፋታሕ፣ ቅድሚ ናብ ካልኣይቲ ማእሰርቲ ምብፅሑ፣ ኣብታ ቀዳመይቲ ክንፀቅጥ ቁርብ ኣብኣ ግዜ ኣብኣ መብርሂ ክትህበኒ። ክሳብ ነዚ መፅሓፍ ዘንብብዎ፣ ኣነ እኳ ኣንቢበያ እየ፣ ግን ክሳብ ነዚ መፅሓፍ ዘንብብዎ እቶም ምኽንያታት ቁሩብ ግልፅ ክነብለሎም መታን፣ እቲ ቀዳማይ ማእሰርቱ መዓስ ነይሩ? ስለምንታይ ከ ነይሩ? ስለምንታይ ከ ወፂኡ? እወ፣ ከምቲ ዳሕራይ ዝፈለጥክዎ ኣነ፣ ድሕሪ እታ ካልኣይቲ ማእሰርቲ እኮ ንሕና ከማን ብዕድመ ቁርብተይ 15 ገለ በፂሕና ሽዑ 14 ንርዳእ፣ ኣብ ንርዳእሉ ዕድመ እዩ ነይሩ። እታ ቀዳመይቲ ግን ዳሕራይ እየ፣ ዳሕራይ እንዳሓተትኩ፣ መልእኽቲ ስለ ድሓየኸ ኢሎምኒ። ናይ መን መልእኽቲ? እሱ ከማን ባዕሉ ክሕቂ ከሎ፣ ኣብ ቤት ማእሰርቲ ነይርና እኮ፣ እዞም ሓሰውቲ ትሪእዎም ዘለኹም ከዳዕ፣ ሃገሮም ከዲዖም፣ ህዝቦም ከዲዖም፣ ከምዚ ይብሉ ዶ፣ ከምዚ ገብሩ ዶ፣ ንሃይለ ስላሴ ይሕግዙ ክጭፍጭፈና፣ ገለ እንዳበለ ተዛሪቡ። ሕጂ መምህር፣ ንምንታይ ኢኹም ተኣሲርኩም? መልእኽቲ ስለ ዝሓየኽኩ። ናይ ምንታይ መልእኽቲ? ወድሓኒ ግደፍዎ፣ እዚ ካብ ዝፈትውሉ ሰባት ሰኢዶም እሞ፣ ሴኩሪቲ ረኺቦም ወይ እዞም ስለያ ረኺቦምንስ፣ ሃባ ኣብ ጅባኻ ዘሎ ኣውፅእ ሃበና ክንርእዮ ምስ በሉኒ፣ ኣነ ከዓ ንዖም ከይህቦም፣ ናተይ ፕራይቬት ናይ ውልቀይ ስለ ዝኾነስ ንዓኹም ኣይወሃበኩምን ኢለ ሓይኸያ ኢሉ። ፅንሕ ኢልና ዝፈለጥናዮ ከዓ ካብቶም ናይ መጀመርያ እቶም ነቲ ተጋድሎ ሓርነት፣ ነቲ እቲ ብረታዊ ገድሊ ከብል ከሎ፣ እቲ ተጋድሎ ሓርነት ኤርትራ ዝበሃል ነበረ ሽዑ የማን ፀጋም ክሰርሑ ከለዉ ኩሉ ግዜ ሽማግለ ነይራቶም። እዞም ሽማግለ ከዓኒ ኣብዚ ሸውዓተ፣ ኣብቲ ሸውዓተ፣ ኣብቲ ሓደ ገዛውቲ ከዓ ሸውዓተ ነንሕዶም ዝፋለጡ፣ መን እዩ መራሒኦም ከማን ዘይፈልጡ። ከምኡ እዩ ነይሩ ከምቲ እሱ ዝገልፆ ዝነበረ። ዳሕራይ በቲ ዝፈለጥናዮ ከዓ ብዝያዳ ምስ ዓበና ማለት እዩ፣ ካብ 18 ንላዕሊ፣ ኣብዚ ስራሕ እዚ ክዋሳእ ጀሚሩ። እንታይ እቶም መጀመርያ ሽማግለ ተኣሲሮም ቤት ማእሰርቲ ኣትዮም፣ ገሊኦም ሰምበል፣ ገሊኦም ገለ፣ እንደገና እታ ካልኣይቲ፣ እንደገና እታ ሳልሰይቲ፣ ኣብ መወዳእታ 66 ኣቢሉ ነዚ ንእሽተይ ብዙሕ ትጉህ ስለ ዝነበረ፣ ኣብቲ ስራሕ ከዓኒ እቲ ገድሊ ንርእሱ እቶም ሓለፍቲ ኣብቲ ከባቢኦም ስለ ዝነበሩ ኣብ ዓንሰባ፣ ንዑ መሪፆሞ ብዙሕ ስለ ዘይዛረብ፣ ትጉህ ስለ ዝኾነ፣ ተባዕ ስለ ዝኾነ ንዑ መሪፆሞ። ኣጋጣሚ ኮይኑ ከዓኒ እታ ሓንቲ ካብተን መልእኽትታት ኣብ ጅቡኡ ነይራ ሽዑ ከብፅሓ ክብል ኣብቶም ዝምልከቶም ከብፅሓ ክብል ኣብኡ ከሎ ሓፍቱ ከዓ ንሱዳን ትኸይድ ስለ ዝነበረት ንዓ ከፋንዋ ኢሉ ኣብቲ ቢያሳ ናይ ኣውቶቡስ። ኣብቲ ኣውቶቡስ እወ ኣብኡ ምስ መፀ ንዓ ኣፋኒዋ ውርድ ምስ በለ እሶም ከታተልዎ ስለ ዝነበሩ ወይ ጠርጢሮም ምኾኑ ምስቲ ተኸዲንዎ ዝነበረ ጀላብያ ኣሉላ ሓደ መሓመድ እባል ሓደ መሓመድ ደባስ ይብል ብሽም ከማን ይጠቕስዎም። እሱ ደይኮነ እቶም ምስኡ ዝሰርሑ ዝነበሩ ከምኡ እዩ ኣሽማት ነጊሮምና። እዚኦም ሃባ ዝጅባኻ ዘለዎ ክንርኢ ኢሉ ገለመለ እሱ ከዓ ናተይ ናይ ውልቀይ ስለ ዝኾነ ዝኾነ ሰብ ኣይህብን እየ ናይ ስድራ ኢዶ ገለመለ ፀቕጢ ምስ ገበሩሉ ከዓ ሓይኽዋ ብኢዶም ብእግሮም እንዳቀጥቀጡ ፊኖ ገይርዋ ጡፍ ኢሉ እዚኣ ውሰድዋ ትጠቕመኩም ተኮይና ኢሉ በዚኣ ተቐጥቂጡ ቤት ማእሰርቲ ኣትዩ። ኣብ ካርሸሊ ናይ ከረን ማለት እዩ። ዕድሉ ኮይኑ ፅቡቅ ዕድል እዩ። ንእሽተይ ስለ ዝነበረ ክትሪኦ ከለካ ዋላ ወዲ 17 ዓመት ዝመልአ ይመስል፣ ግን ሽዑ ዳርጋ ንበሎ ወዲ 18 19 እዩ ነይሩ። በዚኣ ተኣሲሩ ይበሃል። እሱ ገለ ገለ ተናኺፉልና፣ እቶም ብፆቱ ግን ቀስ ኢላ ንዳሕራይ ምስ ሓተትክዎም ከምዚኣ እያ ነይራ እታ ጉዳይ፣ እዚኣ እታ ምክንያት ማእሰርቱ ዝነበረት። ኣብቲ ቤት ፍርዲ ከዓኒ ዋላ ሓንቲ መስረጃ ኣይተረኽበን። ግን ሽዑ እቶም ፀጥታ ንዓ ተጎርጎር ክብሉካ ከሎ እምቢ ኣይጉርጉርን ኣብ ጅባይ ዘሎ ኣይህብን ምባልካ ምስ ፀጥታ ኣይተሓጋገዝካን ተባሂሉ እዩ 1 ዓመት ተፈሪዱ ኢሉ። እዚኣ እያ ጉዳይ መስለኒ። ካብ ዘፅናዕካዮ ወይ ካብ ዝሰማዕካዮ ንስድራ ቤቱ ወይ ንደቁ ወይ ካብ ዘፅናዕካዮ ፀሓፋይ መበቆላዊት ስራሕ ናይታ መፅሓፍ ፀሓፋይ ከም ምዃንካ መጠን ማለት ወይ ካብ ዝኣከብካዮ ሓበሬታ ወይ ካብ ዘፅናዕካዮ ወይ ካብ ዝሰማዕካዮ ስለምንታይ እዩ ክሳብ ክንድኡ ትብዓትን ንቕሓትን ኣጥርዩ? እንታይ እንታይ ድሕረ ባይታ ወይ እንታይ እንታይ ምክንያታት ነይሮሞ ይኾኑ ኣብቲ ዕድመ ንሱ ክሳብ ክንድኡ ትብዓትን ክሳብ ክንድኡ ንቕሓት ናይ ፖለቲካን ንቕሓት ናይ ኤርትራ ናይ ሃገራውነትን ከማዕብል ዝደረኾ እንታይ ኮይኑ ይረኣየካ ወይ እንታይ ምዃኑ ትድምድም? ፅቡቅ ሕቶ ሽሻይ። እዘን ኣነ ብናተይ ግምት ኣብቲ መፅናዕቲ ሰለስተ ምክንያት ረኺበ። እታ ሓንቲ ኩሉ መንእሰይ ነይሩ፣ ኩሉ መንእሰይ እዩ ነይሩ። እታ ዓድኻ ትጉቦጥ ከም ዘላ ይረኣዮም ነይሩ። ንኣብነት ብዙሓት ጠበቓ ፀጋይ ካሕሳይ፣ ትኩ ይሕደጎ፣ ኩሎም እዚኦም ቆልዑ ኣብ ዕድሚኦም እዮም ደቂ 19 ዓመት ተበዝሐ ደቂ 20። እዚኦም ኩሎም እቲ ኩነታት ሽዑ ዝነበረ እቲ ምትእትታው ናይ ግዝኣት ሃይለ ስላሴ፣ እቲ ባንዴራ ናይ ኤርትራ ክትርኢ ከለካ ባዕልካ ዋላ ቆልዓ ተኮይንካስ ባንዴራ ናይ እንግሊዝን ናይ ጥልያን ተዝኸውን እወ ናይ ኤርትራ ወሪዱስ ናይ ኣምሓሩ ወይ ናይ ኢትዮጵያ ክስቀል ከሎ እዚ ኩሉ እቲ መንእሰይ ኣብ ኣቁርደት ኣይትበል፣ ኣብ መታሕት ኣይትበል፣ ኣብ ኣስመራ ብዓብዩ ኩሎም እዚ ኩነታት እዚ ርእዮም ዳርጋ ክቃወሙ ጀሚሮም። ሓደ ካልኣይ ኣነ ድብሎ እታ ገድሊ ድሕሪ ዓዋተ ዋላ ሰሰለስተ ንኹን ፋሕ ንበል እቲ ፃውዒት ናይ ሰውራ ክነብፅሖ ኢሎም ስለ ዝተበገሱ ኣብቲ ከባቢ እዚ ሼክ ዝተወልደሉ ኣብኡ እዩ ነይሩ እቲ ገድሊ። እቲ ቀንዲ እቲ መበገሲኦም ሓልሓል ላዕሊ፣ ሓልሓል በጎስ ላዕሊ ዳርጋ 30 ኪሎ ሜትር፣ 35 ዘሎ ካብ ከረን ሎሚ ምዃኑ መካይን 25 እዩ ኮይኑ ዘሎ። ኣብኡ ኣሎ እቲ ሞር እቲ ሚሊታሪ ሰራዊትን ትገለመለን ኣብኡ እዩ ነይሩ። ብድሕሪ ሓልሓል ኣብኡ እዩ ተሓቢኡ መደበር ገይሮም ታዕሊም ገለመለ። ዳሕራይ እቶም ናይ ፀጥታ ናይ ስለያ ናይ ገለ ኩሎም ኣብቲ ሼክ ዝተወልደሉ ዋዝንተት ዓንሰባ፣ ኣዝረቐት ዓንሰባ ኣብዚታ ስለ ለይትን መዓልትን ኣብኡ ስለ ዝነበሩ ናይ ግድን እቶም ቆልዑ ኣብኡ ዝነበሩ ካብ 15 14 ኩሎም ክፅለሙ ናይ ግድን ነይሩ። ክልተ እታ ሳልሰይቲ ነጥቢ ኣብ ኣስመራ ይኹን ኣብ ከረን ይኹን ኩሉ እቲ ኣክቲቪቲ ይረአ ነይሩ። እቲ ግፍዒ ናይ ኢትዮጵያ ከዓ ይረአ ስለ ዝነበረ እዚ ዝያዳ ደራኺ ነይሩ ነቲ መንእሰይ ዓግብ ንኽብል። ኣብቲ ቤት ትምህርቲ እዚ ሸኽ እዚ ኣብ ቤት ትምህርቲ ናይ ኢትዮጵያ ነይሩ። ኩሎም እቶም ኣዕሩኽቱ ነቲ ኣምሓርኛ ከተኣታቱ ምስ ጀመረ ካብኡ ሃዲሞም ናይዛ ማዕሓድ እስላሚያ ትብል ወይ ማዕሓድ ዲን እስላሚ ትብል ናይ ከረን ክትምስረት ከላ ብ62 ኩሎም ኣብ መፂኦም። እዛ ማዕሓድ ንርእሳ ክትሪኣ ከለኻ እቲ ቀንዲ ዝመርሓ ዝነበረ ኣቦ ወንበር ወይ ሰክረታሪ ናይ ፓርላማ ኢትዮጵያን ኤርትራን ምሻሎ ፓርላማ ናትና ኣለና። እሶም ኣሎ ነይርዎም ዶ ይነበሮምን ኣይፈልጥን፣ ግን በቲ ሕጊ ናይ ፌደራል እሶም ኣባላት ናቶም ከብልሎም ክረቑሑ ነይርዎም ናይ ኢትዮጵያ። ናትና ከዓኒ ሽዱሽተ እዮም ነይሮም። እዞም ሽዱሽተ ናይ ኤርትራ ተወሳኺ እቶም ፌደራላዊ ፓርላማ ኣባላት ፌደራላዊ ፓርላማ ናይ ኢትዮጵያ እዚኦም ተሓዊሶም ፌደራላዊ ፓርላማ እዮም ክኾኑ ዝግብኦም። ኣቦ ወንበሮም ወይ ሰክረታሪ ዝነበረ ሼክ ቃዲ ሙሳ ኣደም ዕምራን እዚ ካብ ኢትዮጵያ ተባሪሩ ኣብኡ መፂኡ ነይሩ። ክልተ ወይ ሰለስተ መሻይኽ ነይሮም ኣብኡ። ኩሎም ደቂ እቲ ዓንሰባ ደቂ እቲ ዞና እዮም። ኣፀቢቖም እንታይ ይኸይድ፣ ከመይ ይኸይድ ከም ዘሎ፣ ናበይ ገፁ ይኸይድ ከም ዘሎ ኩሉ ነገር ይፈልጡ እዮም። ኣነ ድብል ብሸነኸይ እዚ ሼክ እዚ ባዕለይ ኢንተርቪው ኣግቢርኒ ክኣቱ ከለኹ ባዕሉ እዚ ኩሉ ሓላፍነት ከለዎስ ነቲ ቆልዓ ኣብኡ ዝምዝገብ ባዕሉ ኢንተርቪው ይገብረኒ። ከመይ ኢኻ ኣብ መልሓስካ ከዓ ንብቲ ናይ ዓረብ ንቁርኣን ከመይ ጌርካ ተብል፣ ከመይ ጌርካ ተንብብ፣ ገለ እዚ ኩሉ ስራሕ እሱ ይመርሖ ከም ዝነበረ ድሕር ኢሉ ተፈሊጡ። ሰብኣይ ተሰጒጉ እዩ ነይሩ ካብ ፓርላማ፣ ተኣሲሩ ነይሩ። ዓዲ ዃላ ሰይዶም፣ ባፅዕ ሰይዶም፣ እዚ ዓሰብ ከዓ ሰይዶም ኣብኡ ክሞተሎም ዋዒ ስለ ዝነበረ ኣብ መወዳእታ ብሕማም ገለ ካብ ገዝኡ ንኸይወፅእ፣ ፓስፖርት ንኸይወሃቦ፣ ሓጅ ንኸይከይድ፣ ዑምራ ኣይከይድን፣ ኣብዛ ገዛ ተኣሲሩ ነይሩ። ግን ኩሉ ሰብ ከዓኒ ከምዛ ናይ ንህቢ ቆፎ ኣብኡ መፂኦም ኩሉ ሓበሬታ ካብኡ እዮም ዝወስዱ። እሱ ይውጅሆም። ሓደ ግዜ ከይመፁ ከለዉ ከማን ብመንፈስ ኩሉ ነገር እዚ ሰብኣይ እዚ ዝብል። እዚ ሰብኣይ እዚ ምስቶም ክልተ ሰለስተ መሻይኽ ደቂ እቲ ከባቢ ንመራነት ዓቢ ኣብነት ነይሮም እየ ዝብል ኣነ። እዚአን ሰለስተ ነጥቢ እዚአን እየን ዝኾና እየ ዝብል። ሓቅታት ይኹሉ፣ ሓቂ ይኹሉ፣ ኩለን ግን ኣፅኒዕካ እዚአን ሰለስተ ተደማሚረን መራነት ካብ ማህፀን ናይዚ ህዝቢ ወፂኡ ማለት እዩ። ፅቡቅ። እዚ ዕላል ብዘይካ ናይ ታሪክ ናይ መራነትን ክሳብ መጨረሽታ ማለት ዘሕዝን ፍጻመ እውን ምኽሳቱን ጥራሕ ዘይኮነሲ እቲ ቃልሲ ኣብቲ ከባቢ ዝነበረ እንታይ ይመስል ነይሩ፣ እቲ ዘሎ ሓበሬታ ውሑድ እዩ ኢለ ይኣምን ኣነ። እቶም ሓበሬታ በብከባቢኡ ኣብ ኤርትራ በብከባቢኡ ዝነበሩ ቃልስታትን ምንቅስቃሳትን ከም ዝግባእ ናብ ኩሉ ከባቢታት ተዘርጊሖም ኢለ ኣይኣምንን። ሕጂ ንእግረ መንገድና እቲ ብኡ ዝነበረ ቃልሲ እውን ኢና እንታይ ነይሩ ክነብርህ ንፍትን ዘለና። ስለዚ ካብ መሰረቱ ምግላፅካን ኣብ ሰለስተ ዕብይ ዝበላ ነጥብታት ጌርካ ምዝርዛርካን ብጣዕሚ ከመስግነካ ፈቱ። ናብታ ካልኣይቲ ክንኣቱ ኢና። እታ ካልኣይቲ ዝተኣስረላ ኸ እንታይ ነይራ? ክንደይ ፍልልይ ከ ነይርወን? እንታይ ነይሩ እቲ ምኽንያት? መዓስ ከተፈቲሑ? ክፍታሕ ከለኹ እንታይ ተባሂሉ? ገለ ዝብሉ ነጥብታት ክትንክፈለይ። ጽቡቅ ሽሻይ። እዚ እሞ ታሽሙ እዩ ዳርጋ ክላስ ደቂ 14፣ 15፣ 16 ስለ ዝበፃሕና ንርድኦ ኢና፣ ንዝክሮ ኢና። ኣነ ዝክሮ እየ። ግን ከዓ ብዝያዳ ንዕምቆት ትፈልጥ ኢኻ፣ እቲ ናይ ፖለቲካ ነገር ኣብ ጎደና ኣይዝረብን። ሸውዓተ፣ ዋላ እቶም ሸውዓተ እዚኦም ኢንተርቪው ዘግበርክዎም ሕጂ ነንሕዶም ኣይፋለጡን ነይሮም። እቲ ኣቦ ወንበሮም ከማን ርእዮሞ ኣይፈልጡን እዮም። መራነት ደይረኣይዎ ነይሩ። ካብዞም ኩሎም ኢንተርቪው ዘግበርክዎም ኣብዚ መፅሓፍ ሓደ ሰብ እዩ እቲ ዝፈልጦ ንመራነት፣ ዋላ ብገፁ ከማን። ሕጂ ኣብታ ሳልሰይቲ ከምዚ ዝሓተትክዎ ንኢንጂነር እድሪስ ዳፊ ይኹን ዋላ እቲ ዩሱፍ ኣልፍ ዝበሃል፣ ከምቲ እሶም ዝሕክዩኒ እቲ ስርርዕ ናይ ጀብሃ ኣብ ኣስመራ ይኹን ኣብ ከረን ይኹን ኣብ ኣቑርደት ብጣዕሚ ድልዱል ኣብ ዝደልደለሉ ግዜ እዩ። 73 ዋላ ህዝባዊ ሓይልታት ከማን ነይረን። ህዝባዊ ሓይልታት ሓደ ውድብ ኮይነን ከማን ካብ ሳሕል፣ ካብዚ እንታይ ትበሃል፣ ካብ ቅሮራ፣ ካብ በዓል ኣልጌን ገለመለ ክንቀሳቀሱ ከበሳ ዝወፅሉ ግዜ እዩ ነይሩ። ሕጂ እዚ ካልእ ውድብ ወይ እቲ ቃልሲ ዓሚቑ ነይሩ፣ እቲ ህዝቢ ደልዲሉ ነይሩ፣ እቲ ናይ ውሽጢ ስርርዕ ከዓ ብጣዕሚ ብርቱዕ እዩ ነይሩ። ሽዑ ኣጋጣሚ ኮይኑ ከምቲ ዝሕክዩኒ ናይ ኩዕሶ እግሪ ነይሩ። ኢትዮጵያ ኸ ኢዳ ትእቱ ነይራ ኣብቲ ናይ ኩዕሶ ይኹን ኣብ ትምህርቲ ዶ ኣብ ዝኾነ። ሕጂ እቶም ናይ ጀብሃ ከዓኒ ቁሩብ ነቶም ጦር ሰራዊት ይኹን ነቶም ደገፍቲ ናይ ኣምሓሩ ወይ ከዓ ናይቲ መንግስቲ ደገፍቲ ከፈራርሑ ኢሎም ንዑ ደብዳበ ደይ ንፅሕፍ ኢሎሞ። ሓላፊ እቲ ከባቢ ዝነበረ ሸተፍ ሸተፍ ብሎ እሶም ኩሎም ጠቂሶሞ፣ ኩሎም ፈልጥዎ፣ ብገፁ ደይረኣይዎስ ብሽሙ ፈልጥዎ። እዚ ከዓኒ ደብዳቤታት፣ እዚ ወረቐት ሲል ዘለዎ ሰይድሎም፣ እሶም ከዓ ኣሽማት ገይሮም ሓደ ካብኦም ኣስመራ ከይዱ ካብ ቦስጣ ናይ ኣስመራ ነቶም ኣብ ከረን ዘለዉ ከፈራርሕዎም ደልዩ ሰይዶምሎም። ሓደ ካብኦም ታረቂ ሽሙ ነይሩ፣ ወዲ ኣምሓራይ ወዲ ሽዋ እዩ፣ ግን ኢንጂነር ኮይኑ ኣብ ከረን ተመዲቡ ነይሩ ኣብቲ መዝገጃ ቤት። እዚ ከም ገለ ገይሩ ከምቲ እሶም ዝብልዎ ንኣስመሮም ሽሙ ነይሩ ካብቶም ውድባት ናይ ተምሃሮ። ነስመሮም ብመስተ ይኹን ብገለ ብገለ እዮም ዝብሉ። ኩሎም ሲ እታ ናይ ኣስመሮም ጉዳይ እያ ይብሉ። ብኣያ ተጀሚራ። እቲ ኣምሓራይ ሲ ቁሩብ ትለይ መንገዲ ረኺቡ ብዩሱፍ ዑመር ኣልፍ ወብኣስመሮም። ኣላስ እዚኦም ዝተቐጥቀጡ ከዓኒ ከም ታሽሙ ወይ ከዓ ሰትዮም ከለዉ ንበሎም፣ ሓው ኣበበ፣ ፍሉጥ ኣረጋይ ገብረ ማርያም ዝበሃል ናይ ኩዕሶ ኣብቲ ጋንታ ናይ ዓንሰባ ተፃዋታይ ፍሉጥ ነይሩ። ሓዉ ነይርዎ ንእሽተይ ኣበበ ዝበሃል። ኣበበን ኣስመሮምን ብሓደ እዮም፣ ብሓንቲ ግዜ እዮም ተሰሊፎም። ኣብቲ ናይ ተምሃሮ ከዓ ነይሮም። ብሽም ይፈልጦም ነቶም ካልኦት እምበር ንኢንጂነር እድሪስ ዳፊ ይኹን ንመሓመድ መራነት ብዓብዩ ኣይፈልጥዎን እዮም። ግን ምሻለካ ድሕሪ እሶም ምኩራት እዮም እዚኦም ግን ብዕድመስ ዳርጋ ተምሃሮ ነበር እዩ። ብሕልፊ ኣስመሮም ተምሃራይ ነበር። ስድርኡ ክናዲ ኣቦኡ ሙት ስለ ዝነበረ ሰዲዩ ነብር ክሕግዝ ኢሉ ኣብ ስራሕ ተፀሚዱ። ኣብታ ስራሕ ከዓ ኣጋጣሚ ኮይኑ ኣብታ ላይብረሪ ከም ሓላፊ ገይሮም ወይ ሰራሕተኛ ኣብኡ ገይሮም ነዚ ኢንጂነር ከዓ ነዚ ታረቀ ሽሙ ኣብኡ ረኺብዎ። ኣልሙሂም ንሱ ከዓኒ መብዛሕትኡ መንእሰያት ከረን ሽዑ ኣብቲ ስለያ ኢድ ነይርዎ እዩ ዝምሓራይ ይብሉ። ከም ገለ ገይሩ ከውድቖም ክኢሉ ማለት እዩ። ኣብቲ ናቱ ሽርሒ እታ ጠዋሊ ሽዑ ብለይቲ እዮም ኢሎሞ። ካብ ቤት ትምህርቲ ክምለስ ከለኹ ይብል፣ እዚ ሓመድ ዑመር ኣልፍ፣ እዚ ዩሱፍ ኣልፍ ዝበሃል ሕጂ ሱዳን ኣሎ። ንኣስመሮምን ንኣበበ ግን ሽዑ ምሸት ካብ ቤት ትምህርቲ ክምለስ ከለዉ ሒዞሞ ኣብቲ ሻላ ፀኒሖምኒ እዩ ዝብል። በዚኣ ኣርባዕተ ምስ በፅሑ ካብቶም ሸሞንተ፣ ነቲ መራነት ከዓ ኣምሓራይ ነይሩ ናይ ስለያ ሻምበል እዩ። እሱ ብለይቲ ኣልሙሂም ብኤሌክትሪክ ገይሩ ገለመለ ምሻለካ ብዙሕ እዩ ኣብቲ መፅሓፍ ኣሎ። መስለኒ እሶም ከዓ ናይ ሽም ናይ መራነት በዚ ይኹን በቲ ተረቂሑ ኣሎ። ስለዚ ንግሆ ንግሆ ሰዓት 8 ትኸውን ሒዞም ናብቲ ጎቦ ኣብ ከረን ሕጂ ካብ ኣስመራ ክትወፅእ ከላ ኣብቲ ጎቦ እዩ ነይሩ መራነት። ግን ሰብኣይ ታሽሙ ኮይኑ ጥንቁቕ ብጣዕሚ ስለ ዝኾነ ቅርበት ከዓ ስለ ዝነበሮ ምስቶም መራሕቲ ኣብ ገዝኡ ብጀካ ብድሕሪታ ደብዳቤ ከማን ካልእ ብዙሕ ፀገማት ኣሎ። ኣብቲ መፅሓፍ ተጠቒሱ ኣሎ። ክንደይ ግዜ ስለያ ኣብታ ቤት ትምህርቲ ዝመፆ ኣጋጣሚ ኮይኑ እዚ ብዓረብ ተፃሒፉሎም ምበልና ዝብልዎ እዚታት ኩሉ ስለ ዝፈልጥ ሓደ ሰብ ነይሩ ዝፈልጥ ኩሉ እቲ ሲል ይኹን እቲ ዶኩሜንት ናይቲ ኣሽማት ገለ ኩሉ ኣብ ገዝኡ ወር ሓንቲ ይነበሮ። ኩሉ ጉድጓድ ነይራ። ሓደ ሰብ ዝፈልጣ ኣብቲ ጉድጓድ ኣብቲ ጎቦ ናብዚ ንኣስመራ ገጽካ ክትከይድ ካብቲ ገዛውቶም ጎቦ ኣላ፣ ቀጸይታይ ትበሃል። ኣብቲ ጎቦ ፍሒሩ ኣብኡ ሓቢእዎ ነይሩ ይብል። ሕጂ ዝፈልጥ ከኣ ሓደ እዩ ነይሩ። ተለፋሊፉ ከማን ትዛረብ ነይሩ። ሽዑ ማህረምቲ ይኹን ብካልእ እዛ ሳንዱቅ እዚኣ ተትርከብ ሲ ኩሉ እዚ ህዝቢ ከረን ካብ መምህራን ክሳብ ፖሊስ ክሳብ ሰራሕተኛታት ናይ ባንኪ ኩሎም ቤት ማእሰርቲ ምኣተዉ ማለት እዩ። ብከምዚ እየ ዝፈልጣ ሽሻይ። ተረዲእኒ። ሕጂ ናብ መራነት፣ ናብ ውልቁ፣ ናብ ባህርያቱ፣ ናብ ኣካይድኡ ገለ ክንኣቱ ቁሩብ ክትገልጸለይ፣ ከመይ እዩ፣ ከመይ ትዝክሮ ንስኻ? ካብ 15 ዓመት ከሎ ወይ መምህርካ እንድሕር ነይሩ ብቐረባ እንድሕር ትሪኦ ነይርካ ሲ፣ ከም ሰብ ከመይ ትገልጾ? ባህርያቱ፣ ብዛዕባ ናይ ዓዱ ፍቕሪ፣ ብዛዕባ ኣብ ሃይማኖቱ ዝነበሮ መረዳእታን ፍልጠትን ከመይ ይኹስኩስ ነይሩ ንመንእሰያት፣ ከመይ ነይሩ ኣብቲ ዓድን ኣብቲ ሕብረተሰብን ተሳታፍነቱ ቁሩብ ክትገልጸለይ። ኣነ ሕጂ ዳርጋ ንበሎ 19 20 ገለ ምስ ኮነ እየ ዝፈልጦ። መምህር ቀዳማይ ክፍሊ ከለኹ፣ ናይ ብሓቂ ተባዕ፣ ተባዕ። ንኣብነት ገለ ገለ ሰባት ሲ ብዛዕባ እቲ ዝኸይድ ዘሎ ኣብቲ ዓዲ ንኣሽቱ እዮም እሞ ኣየእትወኩምን ዝብሉ ነይሮም እዮም። እዚ ንዓኹም ዝምልከት ኣይኮነን ትብሉ ነይሮም። ንኣብነት ኣነ ክብለካ ኣብ ዴሰምበር፣ ኖቨምበር 21 ሜጀር ጀነራል ተሾመ እርገቱ ክቕተል ከሎ ኣብ ባልዋ ጥቓ ዓይለበረድ፣ ኣነ ካብታ መስጊድ ኣብታ ዝነበርናዮ ማዕሓድ እታ ቤት ትምህርቲ ከምዚ ናብ ሽቓቕ ወፅየ። ንምንታይ ብዙሕ እየ ዝፈቱ እዚ ውግእ ዶ ገለ መለ ኸበር ተኣስረ ተጋዳላይ እንተሎ ተሰቕለ እንተሎ ተሰጥሑ እንተሎ ናይ ብሓቂ እዚታት ክከታተል ብቐደሙ ናተይ ሆቢ ነይሩ። ሕጂ ውግእ እቲ መዳፍዕ ቡም ክብል ከሎ ሰሚዐ ምስ መጻእኹ ካብታ ሽቓቕ ምልስ ኢለ መምህር ኢለ ነቲ ሓደ ሼክ ነይሩ። ዳሕራይ ናይ ሸሪዓ ዳኛ ኮይኑ ባፅዕ ነይሩ። ሼክ መሓመድ ሪሳ ይበሃል። ሰይድና ኢለዮ በዚ መንገዲ ኣስመራ ውግእ ኣሎ ኢሉ። እንታይ ገደሰካ ኢሉ። ስራሕካ ኣይኮነን፣ ስራሕካ ግበር። እሱ ግን ምስ ነገርክዎ ትኽ ኢሉ ኣብታ ጉዳይ ኣትዩ። ሼክና ወይ መምህር በዚ መንገዲ ኣስመራ ውግእ ኣሎ ኢሉ። እወ ኩሉ ግዜ ሓቅን ሸርን ሓቅን ሓሶትን ኩሉ ግዜ ተጋራጫዊ እንድዩ። ንሕና ኣብ ሓቂ ኣለና፣ ሓቂ ከዓ ክዕወት እዩ ኢሉ። ሰይድና ኣብ ካልእ ቦታ ውግእ ኣሎ፣ ህድእ ነገር ስምዑ ህድኡ ኢልዎም። ንሕና ኣብዚኣ ትምህርትና ንግበር፣ ኣብ መወዳእታ ከዓ ንዕወት ኢና። እዚ ዓቢ ዘረባ እዩ። ሽዑ ግዜ ክብሎ ከለኹ ዳሕራይ ደይፈርህ እዞም ስለያ ንኣብነት፣ ስለያ፣ ሓደ ምሽ ኣለካ ንግሆ ኣብታ ከተማ ከምዚ ዝነግሩኒ መንእሰያት ደቂ 20 ዓመት 19 ነበሩ ሽዑ እቶም ተወዲቦም ነበሩ ብቲ ናይ ጀብሃ እቶም ስለያ ፋሕ ኢሎም መእተውን መውፅእን ናይታ ከተማ ብሰሜን ይኹን ብደቡብ ብምዕራብ ይኹን ብምብራቕ የብልዎ ኮንትሮል ክገብርዎ ኢሎም። ኣጋጣሚ ሓድሽ ሰብ ረኺቦም ሒዞም። እዚ ከዓ ኣብቲ መፅሓፍ ኣሎ ከይነውሓካ፣ እዚ ብበትሪ ገይሩ ምስ ሽጉጦምን ምስ ገለመለ በትሪ ገይሩ ኣደቂስዎም ሃዲሙ። እተን ኣብ ጅቡ ዝነበረ መልእኽታት ኩለን ከዓ ኣብቲ ቤት ትምህርቲ ናይ ዓረብ ዝነበረሉ እዚ ማዕሓድ ዲን እስላም ንብሎ ኣብኡ መፂኦም እዚ ናይ መን ኢሎም ኩላታ ሰብ መና ክኸዶም ኣነ ዶ ከይድ ንስኻ ትከይድ ክበሃል ከሎ ተባዕ ስለ ዝኾነ ትኽ ኢሉ እሱ መጀመርያ ሰብ እሱ መፂኦም። ኣጋጣሚ ኮይኑ ናቱ መልእኽቲ ምስቶም ስለያ ኣሎ። እዚ ኸ ናብ መን እዩ? እዚ ናይ መን እዩ? እዚ ናብ መን እዩ? መን ከ ሰዲድዎ? እቲ ዝሰድድዎስ ጀብሃ እዮም ዝኾኑ ግን፣ ብኮድ ተፃሒፉ ስለ ዝኾነ ክንበብ ኣይክእልን ኢሉ። ናይ ብሓቂ፣ ናይ ብሓቂ እብለካ ኣለኹ። ኣነ ብናተይ ዝረኣኽዎ ተባዕ ከምኡ ሪኣ ኣይፈልጥን። ክህሉ ክእል እዩ። ኣነ ግን፣ ኣብቲ ገድሊ ዝነበርኩ 2 ዓመት እዩ ከም መምህር ማለት እዩ። ናይ ዓረበኛ ዳርጋ ቁሩብ ኣዋርሕ እዩ። እቲ ዝበዝሐ ግዜ ከዓ ከም ኣስተርጓሚ ካብ ትግርኛ ናብ ዓረብ ነበር ዓቤት ዝበሃል መፃሕፍቲ ነይሩ። ኣብቲ ትግርኛ ከማን ኣብኡ እየ ዝያዳ ተማሂረ ኣብታ ምትርጓም። ብዙሕ ይዝረብ እዩ ብዛዕባ ጀጋኑ ዝኾኑ ተጋደልቲ፣ ግን ኣብ ውሽጢ ከተማ ብረት ደይብሉ ጽባሕ ንግሆ ብሓንቲ ሽጉጥ ክቕተል ዝኽእል ክንደይ ብጾት እዮም ኣብ ጎደና ተረኺቦም ሞይቶም። ክንደይ ኣብቲ ኣነ ዝነብረሉ ዝነበርኩ ኣብ ከረን ኣብዚ እንታይ ኣብ ሑጻ ደርብዮም ቀቢሮሞም። ንግሆ እቶም ዕንጨይቲ ዝሸጡ ሰባት ገለ መለ፣ እዚ ኩሉ ኣብ ርእሲ ከምዚ ኣንጠልጢሉ ነይሩ መራነት። ተባዕ ምዃኑ ግን ናይ ብሓቂ እዩ ዘብለካ። ዋላ እቶም እንዳ ግብጣን ዝበሃሉ እቶም እንዳ ኣቦኡ ኩሎም ተባዕ እዩ። ንዑ ጥራይ ኣይኮን፣ ዋላ እቶም ኣሕዋቱ ከማን፣ ዋላ እቶም ኣዝማዱ፣ እዞም እንዳ ግብጣን ዓንሰባ እንዳ ኣቦኡ ማለት እዩ። ኩሎም ሲ ብጽቡቕ ብትብዓት እዮም ዝልለዩ ኣብቲ ከባቢ ዓንሰባ ይኹን ኣብቲ ከረን ብምሉኡ ማለት እዩ። ጽቡቕ። መታን ግዜ ክንቁጥብ እቲ መጽሓፍ እውን ከንብብዎ ስለ ዘለዎም ኩሉ ታሪኽ ክንዝርዝሮ ኣይኮናን መዲብና። ናብቲ ናይ ናጽነት መድረኽ፣ ናብ ናይ ናጽነት እዋንን ዝተኣሰረሉ ንሱን ክንመጽእ እሞኒ ከመይ እዩ ኣፍልጦኻ፣ ከመይ እዩ ተዘክሮኻ፣ ወይ ከመይ ኢኻ ኣጽኒዕኻዮ? እንታይ ክትነግረና ትኽእል? ናጽነት ምስ መጸ ካብቶም ቀዳሞት ዝተኣሰሩ፣ ምናልባት እውን ቀዳማይ ክኸውን ይኽእል እዩ፣ ዝተኣሰሩ እዩ እሞ፣ ነዚታት ዝምልከት ከተካፍለኒ። ጽቡቕ ሽሻይ፣ የቐንየለይ። ኣብታ ካልኣይቲ ማእሰርቱ ግን 5 ዓመት ተፈሪዱ ከም ዝነበረ ቁሩብተይ ክጠቅስ ደሊ። ሕራይ፣ ሕራይ፣ ጥቐስ። 5 ዓመት ግን ከይወደአ ከሎ፣ ህዝባዊ ግንባር ሽዑ ከረን ሓራ ኣውፂኣታ ምስ ኣተወት ኣውፂኦሞ። ቅድሚኡ ግን ናይ ጀብሃ ፈተነ ነይሩ፣ ከውፅዎ ኣይተዓወተን። ካብቶም ዝመርሑ ዝነበሩ ነዛ ፈተነ እዚኣ ሳልሕ ቃዲ ጀውሃር፣ እዚ ናይ ዓዋተ.com ዘሎ ሓደ እሱ እዩ ነይሩ። ኣልሚም ኣይተዓወተትን። እታ ህዝባዊ ግንባር ግን ብትብዓት ንከረን ሃሪማ ምስ ኣተወት፣ ፋሕፋሕ ኢሉ ሰራዊት ናይ ኢትዮጵያ ኣትዮማ፣ ፎርቶ ሒዞም ገለመለ። ጠዋል ካልኣይ መዓልቲ ካብቲ ቤት ማእሰርቲ ኩሎም እቶም ናይ ፖለቲካ እሱራት ናፃ ኣውፂኦሞ። ሽዑ ናፃ ወፂኡ ከዓ ረኺበ፣ ኣብ ገዝኡ ከይደ፣ ኣብ ቤት ትምህርቲ ከይደ ረኺበ። እታ ናፅነት ምስ ተበ ሓቂ ሓይሽ፣ ኣነ መጀመርያ ናፅነት ዳርጋ 92 እየ ከይደ መጀመርያ፣ ደሎ እዩ ዝመስለኒ ነይሩ። ገዝኡ ምስ ከድኩ ሰብኣይ መምህርካ ደኣ ተኣሲሩ እንድዩ ዘሎ። ኣበይ ተኣሲሩ? ዳርጋ ኣነ ክብል እኽእል ልክዕ 59 መዓልቲ ምስ ገበረት እታ ናፅነት ብዕሊ፣ 24 ሜይ ኣስመራን ከረንን ኩሉ ደቀምሓረ ተታሕዘ። ብድሕሪኡ 59 መዓልቲ ቆፂርካ ኣብታ መበል 59 መዓልቲ እዮም ወሲዶሞ። 2 ወርሒ ከይመልአ? እዎ፣ 2 ወርሒ ከይመልአ። ልክዕ 59 መዓልቲ እያ። ናይ ቤተወደድ ንኣብነት ኦክቶበር ይብሉ፣ እታ ልክዕ 92፣ 91። እሱ ግን እዚ መምህር እዚ ዕለት 17 ወርሒ 7 91 እዩ ተወሲዱ። እቶም ስድርኡ ኸ እንታይ ይብሉ? ከምዚ ሰላት ኣልመቕርብ ምሽ ኣሎ፣ እዚ ናይ መቕሪብ ሰላት ሕጂ ሰዓት ክንደይ ኣበሎ ኣብ ከረን ይኹን ኣብ ኣስመራ ሕጂ ኸላስ ቁሩብ ናብ ጸልማት ገጹ ዝኸይድ ግዜ እንድዩ። ኣብዮም መጺኦም ሕጂ ጓሉ ዓባይ ሕጂ ካይሮ ትነብር ኣላ። ይሰግድ ኣሎ ኢላቶም። ሕጂ እሞ ምስ ወደአ ንደልየካ ኣለና። ሕጂ ይብሉ ሓንቲ ክልተ ወድን ክልተ ዋልድ ነይሮም፣ ብረት ኣይረኣናን። ከምዚ ሲቪል ተኸድኑ እዮም ዝመስሉ፣ ናይቶም ስለያ ናይ 06 እዮም ዝኾኑ። ትድለ ኣለኻ ኢሎም፣ ኣብዚኣ ቁሩብ ዕላል ኣላትና፣ ወዲእና ክትምለስ ኢኻ ኢሎም እሞ ኣይተመልሰን። ኣብታ ካርሸለ 10 ወርሒ ደቁ ይኹን ሰበይቱ ክመፁ ክርእይዎ ኣይክእሉን። ሕጂ ደቁሲ ነቦና እቲ ዓቢ ወዱ ሽዑ ዳርጋ 15፣ 16 እዩ ነይሩ። እተን 80ታት ተወልዱ፣ እቲ ሓደ ኣብ ከብዲ ነይሩ። እቶም ካልኦት ኩሎም ደቂ 2 ዓመት፣ 3 ዓመት፣ 4 ዓመት እዮም። እታ መስለኒ እታ ዝዓበየ 7 ገለ ከይትኸውን። ሕጂ ንኺድ ንርኣዮ፣ እቲ ዓቢ ሓዎም ሒዝዎም ይኸይድ። ብደገ ጥራሕ ይርእይዎ። ክሰግድ ከሎ ወይ ነቶም እሱራት በዚሖም ድዮም እቶም እሱራት ዳሕራይ፣ እሱ መጀመርያ ተወሲዱ፣ ዳሕራይ ሸሞንተ ዝኾኑ መምህራን ነይሮም። ንዖም ከዓ ወሲዶም፣ ሰብ ከዓኒ ሪኣክሽን ኣይገበረን፣ ግብሪ መልሲ የለን ካብ ህዝቢ፣ ዝሓትት የለን። ኩላ ሰበይ ኣፅቂጣ። ፅንሕ ኢሎም ከዓኒ ካልኦት ወሲኾምሎም ይሰግዱ ነይሮም ኢሎሞ። ኣብ ዒድ ከዓኒ ዋ እዛ ዒድ ከይረኣናያ ክትሓልፍ ኢሎም ዓቢ ሓዎም ወሲዶሞ ብርሑቕ ክንርኢ ኣይርእዮምን እዩ እሱ፣ ግን እሶም ይርእይዎ እናሰገዱ ከለዉ ገለ መሳይ እታ ዓድል ብድሕሪኡ ሻላ ከእትውዎም ከለዉ ኣይርእዮን እዮም። ግን እሶም ደገ ኢሎም ኣብቲ ግዜ ሰላት ክኸውን ከሎ ኣብ ደገ ኮፍ ይብሉ፣ ምናልባት ተወፅአ ክሰግድ ወይ ገለ ኢሎም ንኽርእይዎ። እታ ኣብ ከብዲ ዝነበረት ከዓኒ ድሕሪ ኣዋርሒ ተወሊዳ፣ ግን 10 ወርሒ ምስ ገበሩ ካልኦት ተወሲኾሞ ንካልሸራ ኣስመራ እዮም ወሲዶሞ። እታ ዓባይ ጓሉ ሕጂ ምስ ኣዲኣ ከይዳ ንኽትርእዮ ኣይከኣለትን። መልእኽቲ ፀሓፊ ኢሎም። ወዱ ከዓኒ ሕጂ ኣብ ማሌዝያ ይነብር ኣሎ። ብዙሕ ስእልታት ገለ መለኻ ደምፃለይ እሱ እዩ። 73 እዩ ተወሊዱ ኦክቶበር። No, no, sorry፣ ተጋጊየ። እሱ ክእሰር ከሎ 73 ወዲ 10 ወርሒ እዩ ነይሩ። ስለዚ ኣብ ዴሰምበር እዩ ተኣሲሩ መምህር፣ ዳርጋ ኣብ ፌብርዋሪ ተወሊዱ ማለት እዩ። እዚ ቆልዓ ሕጂ ሕሰቦ ካብኡ 73 ኢሎም ሕጂ ፀሓፉ ብልዎም ኣብቲ መፅሓፍ ከዓ ኣላ። ብትግርኛ ገይሮም፣ ባባ ከመይ ኣለኻ? ንሕና ፅቡቅ ኣለና ገለ መለ እዮም ዝፅሕፉ። መፂና ዘለና ክንርእየካ ኢልና ከዓ ማማ ኣላ ምሳና፣ ኣነ መይሙና እየ፣ ምሳይ ከዓ ዓባስ ኣሎ፣ ከለሎ ኢላ ተብሎ። ንሱ ከዓ ንኩልኩም ኣብ ትምህርትኩም ፅንዑ፣ ደሓን እዩ ከዓ ይብሎም። ግን ስድርኡ ንዑ ይናብይዎም ነይሮም። ቁሩብ ጀርዲን ኣሎ፣ ኣብ ጀርዲን ኣሎ፣ ዓንሰባ፣ ቁሩብ እኽሊ ገለ መለ መለ ኢልካ ይሕግ። እሱ ከማን ይሓይሽ። ካልኦት ኮ ወላ ሓንቲ ኮ ዘይብሎም ኣለዉ። ኣንስቲ ምስ ቆልዑ ወላ ሓደ ብመንግስቲ ዝመፅኦም የብሎምን። ብህዝቢ ባዕሉ እንዳፈርህ እዩ ከማን እቲ ህዝቢ ምናልባት ከዓ ምስኦም ነይሮም ከይብሉና ዝብል ብዙሕ እዩ። ኣንስቲ ባዕለን እየን ዓብየን። ገሊኦም ከዓ ዓብዮም ደቂ 30 ኮይኖም ሕጂ ዋላ 20 ገለን ኮይኖም ኖርወይ ኣላ ኣዋልድ ካብቶም መሻይኽ፣ ገሊኦም ከዓ ስዊዘርላንድ ኣለዉ፣ ገሊኦም ጀርመን ኣለዉ፣ ገለ እቶም ቆልዑ ሕጂ ዳርጋ እቲ ግዜ ፀበባ ሓሊፍዎም ባዕሎም ብሊብያን ብገለን ኣቢሎም ነልካ ነዲኦምን ንዝተረፉ ኣሕዋቶም ይሕግዝ ኣለዉ። ፅቡቅ። ክልተ ዘገርማ ማለት ነጥብታት ኣለዋ። መጀመርታ እቲ ናይ ህዝባዊ ግንባር ንከረን ሓራ ናይ ምግባር ፈተነ ወይ ምስ ተሳኽዐ ወይ ምስ ኮነ ቅድሚኡ እቲ ህዝቢ ተሓላላይን ተኣረኣርን ሓደ ንሓደ ሓታታይን ምንባሩ ትገልጽ ኢኻ። ኣብ ታሪክ እውን ኣብ ብዙሓት ከተማታት ከምኡ ምንባሩ ይግለጽ እዩ። ስለምንታይ ይመስለካ ኣንኮራ ናጽነት ምስ መጸት እቲ ህዝቢ ሱቕ ክብል ክኢሉ? ነቶም ነዊሕ ዓመታት ኣብ ከተምኡ ኮይኖም ዝቃለሱ ዝነበሩ ኣንጻር ናይ ባዕዲ መግዛእቲ፣ ኣንጻር ናይ ባዕዲ ሓይልታት ርእይዎም ክነሱ፣ ኣዕብይዎም ክነሱ፣ ስለምንታይ ትብል ንስኻ? ከምኡ ገይሮም በብሓደ መራኒ ጥራይ ኣይኮነን ተወሲዱ። እዚ መጽሓፍ እዚ ናይ ሸኽ መራኒ ጥራይ ኣይኮነን፣ ናይ ብዙሓት ሰባት እዩ፣ ናይ ብዙሓት ኣቦታት፣ ናይ ብዙሓት መማህራን እዩ ጠቒሱ ዘሎ እሞ ኩሎም ከዓ ተመሳሳሊ ዕጫ እዩ ጎኒፍዎም። ካብቲ ህዝብስ ስለምንታይ ኢሉ ወፂኡ ዝተማጎተሎምን ዝሓተተሎምን ኣብ ክንድኦም ዋጋ ዝኸፈለን ኣይጥቀስን ወይ የለን እሞ እንታይ ትብል ንስኻ? እንተፅኒዕኻ ኮንካ፣ ሓበሬታ እንድሕር ኣኪብካ ኮንካ ወይ ትዕዝብትኻ እንታይ ይመስለካ? እወ፣ እዚያስ ዓባይ ሕቶ እያ። ናይ ብሓቂ ዓባይ ሕቶ እያ። ኣነ ግን ግምታት ኣለኒ። እቲ ሕጂ ኩሉ ታሪኽና እንድዩ፣ እቲ ተመክሮ ናይ ተጋድሎ ሓርነት ኤርትራ ይኹን ተመክሮ ናይ ህዝባዊ ግንባር ኩሉ ኣነ ከዓ ርእየ እየ። ኣብቲ ምምሕዳር ውሽጢ ኣቑርደት፣ ኣብ ኣቑርደት ንኣብነት ጉባኤ ናይ ማሕበር ተምሃሮ ኣብኡ ነይሩ፣ ሰክረታርያ ነይረ ኣብኡ። ዳርጋ ኣብ ሻምናይ ክፍሊ ከለኹ ማለት እዩ። ርኢ ደሓን እቲ ተጋድሎ ቁሩብተይ፣ ተጋድሎ ሓርነት ኤርትራ ቁሩብ ዳርጋ ከምዚ ርህሩህ ዝኾነ ውድብ እዩ ነይሩ ክብል ይደፍር። ብድሕሪኡ ተኺለ እተን ናይ ሚሊታሪ ዝነበራኒ ኣብ ሓጋዝ ደርብየ ኣትየ ውሽጢ ከረን። እንደገና ካልኣይ ግዜ ንስድራ ክርኢ 78 ተመሊሰ። እቲ ህዝቢ ብጣዕሚ ይፈርሃ ነይሩ ንህዝባዊ ግንባር። ስጉምቲ ናይ ምውሳድ ብጣዕሚ ከምዚ መቕፃዕቶም ተሪር እዩ ነይሩ ክብል ይኽእል። ኣብታ ከተማ ከማን ፖሊስ ንኣብነት ደመዞም ክወስዱ ዶ ገለገለ ነስመራ ዝኸዱ ኣለካ፣ ምሽ ሰብ እኮ ካላስ ዋላ ሓንቲ የብሉን፣ ካልእ ሕርሻ ይብሉ ገለ ይብሉ። ቀደም ኣብቲ ዝኾነ ቦታ እቲ ሕርሹ ገለመለ ገዲፉ ፖሊስ ተቢሉ ገለመለ ኣብቲ ከተማ ዝነብር ነበረ ናይ ግድን ደመዙ ክወስድ ኣስመራ ክኸይድ ነይርዎ። ኣነ ርእሰይ ካብ ስድራይ ከማን መምህራን ሓወቦይ መምህር ስለ ዝነበረ ሰበይቱ ትኸይድ ነይራ። በዚ እንታይ ዝበሃል እዚ ብእግርኻ ትኸይድ፣ ድሕሪኡ ብካሮሳ ገለመለ ሃብረንቃቃ ትበፅሕ፣ ሃብረንቃቃ ብእግርኻ ትቕፅል። ግደፍ መዓት እዩ ነይሩ። እዞም ገሊኦም ምፅእ ምስ በሉ ምስ ተመልሱ ወሲዶሞ። እቲ ህዝቢ ሕጂ ሽዑ ይዛረብን እምበር ናይ ብሓቂ ኣብ ስጉምትታት ኣትዮም ከም ዘለዉ ሻዕብያ ይርእይዎ ነይሮም እዮም። ክሳብ ሎሚ ኣይፍለጥ እዩ። ንኣብነት ኣነ ዝፈልጦም ሰለስተ እዚ ኣቦይ ተወልደ በይን ዝብሎ ሰርጀንት እዩ ነይሩ፣ ኣባል ናይ ፓርላማ ናይ ወካሊ ናይ ከረን ነይሩ ኣብ ፓርላማ ናይ ኢትዮጵያ። ገለ ገለ ሓደ ከዓ ደራፋይ ነይሩ ዕጨት ሕና ብልዎ። እዚ ከዓ ምስቲ ደራፋይ ምዃኑ ከይተርፎ ናይ ፖለቲካ ሰብ ነይሩ። ክንደይ በዓል እዛ ምሕረት ፍሳጼ እንታይ ሽማ ብሌን ትደርፍ ነይራ፣ ሕጂ ካናዳ ኣላ። ነዚኦም ደውፀ እዩ። ሕጂ ብምስጢር እንድዩ ዝኸይድ ኩሉ ነገር። እሶም ግን ቀልጢፉ ዝሓልፎም የብሎም ንሻዕብያ። እዚኦም ኣጥፊኦሞም እዮም። ክሳብ ሎሚ ኣበይ ከም ዘለዋ ግን ተኽለ ዓደን ኣብ ኣዲስ ኣበባ ንኣብነት ከም ዘቐተልዎም ገለ ነጊሩ ኣብ ሬድዮ ናይ ኢትዮጵያ 81። ምስኡ ካልእ ኣነ ኣብቲ ዝተወለድኩሉ ኤርያ ኣብቲ ኣከባቢ እቲ ሃገረሰብ ኩሉ እቲ ሰብ የስደምድም ነይሩ። በርበረ ይመፅእ ካብዚ ዓዲ ሓበሻ፣ ካብዚ ኮሎግዛ ይኹን ሰራየ ዶ ኣስመራ ዶ ካብ ትግራይ የብል እዩ። እቲ ቡን እቲ በርበረ ዕዳጋ ኣሎ። እቲ ሕጂስ ነጊርካ ነቲ ውድብ ነጊርካ ቀረፅ ከፊልካ ኢኻ ናብቲ ዕዳጋ ትብፅሕ። ቀረፅ ኣይነገርካን ትስረቕ ኢኻ ነርካ ኮንትራባንድ ኢሎም ነቲ በርበረ ደምፀ ኣብቲ ቅድሚ ህዝቢ ረሺኖም። እዚ ሕጂ መዓት ፍርሕን ነቲ ህዝቢ ቁርብተይ ኣቢልዎ እየ ድብል እዚታት እዩ። ኣብ ካልእ ከማ ብዙሕ ኣሎ ከምኡ ሕክያታት በዚ ከባቢ ንኣብነት ሕጂ ኣብ ሰራየ ይኹን ኣብ ኣኩሉግዛይ ኣብ ሳሕል ገለ መለ ነይርዎ እቲ ሰብ ብሕልፊ ናቕፋ ይኹን ኣፍዓበት እቲ ኩሉ እቲ ቦታታት መደበራት ናይ ሻዕብያ ዝነበረ እቲ ብታሕታሕቲ ገለገለ ስጉምታት ዝወስዶ ኩሉ ይበፅሕ። ኣፍዓበትን ናቕፋን ከዓኒ ርእሰ ከተማኦም ከረን እያ። ኩሉ ነገር ኣብ እንታይ ይገብሩ ከመይ ይገጥምዎ ንዝኾነ ነገር የብሉ። ስለዚ ኣይምሕሩን እዮም ድብል ቁርብተይ ኣቢሉ መስለኒ። ምስኡ ከዓ እቲ እንታይ ሽሙ ኣሎ እቲ ሰብሲ ክንደይ ዓመት ቅድሚ ሻዕብያ ምምፃእ ኣምሓሩ ገዛ ገዛ ዘሊሎም እዮም ዝኣትውዎ ነይሮም። ሰብ ሓዳር ኣይገድፉ፣ ቆልዑ ይገድፉ፣ ኣዋልድ ናብ ትምህርተን ዝመላለሳ ይገድፉ። መዓልቲ መዓልቲ ክንደይ እዮም እኮ ደይተበለ ደይተዘርበ ክሳብ ሕጂ ገሊኦም ኣብ ሽግር ኣብ ኣንስቶም ኣብ ሓፍቶም ምስ መፆም ተሓጋጊዞም ቀቲሎም ኣምሓራይ ኣብ ገለ ኣምሓራይ ክብል ከለኹ ምናልባት ኣምሓራይ ይኸውን ምናልባት ጉራጌ ይኸውን ምናልባት ዝኾነ ግን ወተሃደር ናይ ደርጊ ዓቕሊ ፀቢብዎስ ዳርጋ ሓውሲ ፅሉላት እዮም ከም ድላዮም ገብሩ ሰብ ገንዘብ ምንጥልዎ ወላ ከማን ይጋስስወን ኣንስቲ ገለ መለ ክንደይ ሰብ እዮም ክንደይ ሰራዊት ናይ ኢትዮጵያ እዩ ተቐቲሉ ኣብ ዘይፍለጥ ቦታ ተቐቢሩ ዘሎ። ሕጅስ ደቅኻ ክመፁ ከለዉ ብናፅነት ብታሕጓስ ሰብ ካሊእ ካሊእ ነይሩ። መርዓ ደይ ኣብ ዘይብሎም መርዓ ይግበር፣ ዳስ ካብዚ ክሳብ ከትራ መንገዲ ኣስመራ። ሕጂ እቲ ሰብ ክንዲ ምንታይ ሕጉስ ከም ዝነበረ የርእየካ። ብሓደ ሸነኽ ከዓኒ እቲ ጭካነ ናይቲ ውድብ፣ ናይ ብሓቂ ውድብ፣ እቶም ኣብኡ ዝነበሩ ጀጋኑ ኣሕዋትና፣ ጀጋኑ ደቅና፣ ምሻለካ ናይ ብሓቂ ዝከኣሎም ገይሮም እዮም እዛ ናፅነት እዚኣ ከምፅኡልና። ግን እቲ ፀጥታ ናይ ህዝባዊ ግንባር ብዙሕ ነገር ተመሊስካ ክረአ ዘለዎ ኣሎ። እዚ ከዓ ርእሱ ዝኸኣለ ባዕሉ ካልእ መፅናዕቲ እዩ። እወ፣ ማለት ሲ ሙሉእ መልሲ እኳ ክንረክብ ንኽእል ኣይመስለንን በዛ ሓንቲ ምሸትን ብናይ ሓደ ሰብ ዝኽርን ተመክሮን። ምክንያቱ ኣብ ብዙሕ ከተማታት፣ ኣብ ብዙሕ ገጠራት ዝተፈፀመ ተመሳሳሊ ስለ ዝኾነ ሲ እኩብ ድምር መፅናዕትን ግዜ ሂብካ ምምርማርን ከም ዘድልዮ ንረዳዳእ ይመስለኒ። ግን ከም ነዚ መፅሓፍ ከም ዝፀሓፍካ መጠን ናይቶም ዝተኣስሩ ሰባት ናቱ ጥራሕ ዘይኮነ፣ ናይ መሓመድ መራድና ጥራሕ ዘይኮነ፣ ናይ ብዙሓት እሱራት ታሪክ ህይወቶም ኣተኣሳስርኦም ከም ዝፀሓፍካ መጠን ግን ቁሩብ እንተለካ ሓበሬታ ኢለ እየ ሓቲተካ ነይረ። የመስግነካን ስለ ዝሃብካና ሓበሬታ። ንእሽተለይ ክውስኽ፣ ሕራይ። ንኣብነት እዞም ተጋደልቲ፣ እዞም መብዛሕትኦም ኣባላት ናይ ተጋድሎ ሓርነት ኤርትራ ነበር እዮም። ዝፈልጥዎ ኣብቲ ከተማ፣ ሓደ ካብኦም ኣብቲ ከተማ ቅድሚ መራነት ሓላፊ ነበር እዩ። እዚ ዳሕራይ ቆንስል ናይ ኤርትራ ኣብ የመን ነይሩ። ሕጂ እዚኦም ምሽ ኣለካ፣ ከም እዞም ኩሎም እሱራት ቢተወደድ ኣብርሃ፣ እቲ ከለ፣ እቲ ወዲ ስዩም ኢልካስ ንኩሎም እዚኦም ክትጣበቕ ሽግር እዩ። ኣብቲ እተሓላለኸ እቲ ጉዳይ ናይ ፖለቲካ ይኹን ዋላ እቲ ናይ ፀጥታ ጉዳያት ናይዚ መንግስቲ ብጣዕሚ ሓደገኛ እዩ። ንስኻ ከማን ትፈልጦ ኢኻ። ግን እዚኦም እንታይ እዮም ዝበሉ? ንኣብነት እዞም እቶም መሻይኽ ተቢሎም ኣንስቲ ኣለዎም፣ ናይ ቆልዑ ደሓን እዮም፣ ዕድሎም ይርኣዩ። ከምቲ ካልኦት ክንደይ ከማን ተሰውኡ ኣለዉ እንዲዮም። ገሊኦም ፅባሕ ንጎስ ኣስመራ ክኣትዉ ከሎ ከይኣተዉ እታ ደቀ ባሕሪ ከማን ተሰውኡ ኣለዉ። ካብኦም ኣይፍለዩን እዮም እቶም ቆልዑ። እተን ኣንስቲ ግን ቃል ኪዳን ተኣሲረን ክምርዓዋ ይክእላ፣ ክፍትሓ ይክእላ፣ ክንደይ ዓመት ከምዚ ተንጠልጢለን ኣለዋ ኢሎም ሓቲቶም። እዚኣ ፅብቕቲ መእተዊ እያ። ኩሎም ወሲዶም ቤት ማእሰርቲ ዳጒኖም። ዋላ እቶም ዝሓተቱ? እወ፣ እቶም ዝሓተቱ ፎዝያ ሃሽም ጠዋሊ እቲ ሊስታ ግበር ኢላትኒ ይብል ሓደ ካብኦም። ሊስታ ንከለን ንከለን ከለ ምስ በለ ሽምካ ከማን ኣብኡ ፀሓፍ። ሕጂ እቲ ሓደ ስሌማን ሙሳ ሓጅ ይበሃል፣ ናይ ቁፅሪ 2 ኣብ መደበራ ሓልሓል ዝነበረ ዑመር እዛዝ ዝመርሓ፣ ኣብኣ ናይ ፀጥታን ናይ ስለያን ነበር እዩ፣ ፍሉጥ እዩ እቲ ኤርያ። ከምዚ ዓላ ንህዝባዊ ሓይልታት ነበረት ኣዝረቐት ትበሃል ነይራ፣ እታ ሽሙ በዓል ሰባት። እዚ ሕጂ ቅድሚ 8 ወርሒ፣ 7 ወርሒ ገይሩ ኣሎ ካብ ዓርፍ፣ ካብዛ ዓለም ካብ ድብል። እቲ ሓደ ከዓኒ ናትና ቆንስል ናይ መንግስቲ፣ ናይ ሃገር ኤርትራ ነይሩ ኣብ የመን። ሕጂ ከዓ ኢዱ ሂቡ ኣብ ዓዲ እንግሊዝ ዝነብር ኣሎ። ካልኦት ከዓ ኣለዉ። እዚኦም ምስ ሓተቱ 3 ድዮም 4 5 ዓመት እዮም ቤት ማእሰርቲ ተዳጒኖም። ሕጂ እቲ ናይ ህዝቢ ገዲፍካ እቶም ኣክቲቪስት ከዓኒ እቶም ኣባላት ናይቲ ቤተ መንግስቲ ከማን ሓቲቶም እሶም ከማን ተቐፂዖም ስለ ዝሓተቱ። ሕራይ፣ ናብ መጨረሽታ እንዳኸድና ኢና። ስለምንታይ ክትፅሕፎ ነዚ መፅሓፍ ወሲንካ? ክንደይ ግዜ ወሲዱልካ? ዋላ እቲ ፍጻሜታት ኩሉ እንዳነገርካኒ ከለኻ ግድን ክሓተካ እየ፣ ስለምንታይ ክትፅሕፎ ወሲንካ? ምስ ፀሓፍካዮ ኸ እንታይ ግብረ መልሲ ረኺብካ ቅድሚ ናብ ትግርኛ ምትርጓሙ ዝነበረ ዓመታት? እዚ ናይ እቲ መምህረይ ስለ ዝነበረ ንዑ እንድየ ዝፈልጥ። ሕጂ ናይ ቢተወደድ ሕጂ ኣነ ቀደም ቅድሚ ናፅነት ገለ ገለ ትሰምዕ ኢኻ፣ ከምዚ ነይሩ፣ ከምዚ ኢሉ። ዳሕራይ ከዓኒ ዓዲ ናፃ ምስ ወፀት ዳርጋ ንሕናቶም ናይ ጀብሃ ከምዚ ሓፂናዊ ዝኾነ ወላ ሓንቲ ዝኽልክለና ይብልና። እቶም ሻዕብያ እቶም ህዝባዊ ግንባር ዝነበሩ ኩሎም ወይ ብፆት ኢና፣ ማለት ኣሕዋት ኢና፣ ወይ ከዓ መማህርቲ ኢና፣ ወይ ዋላ እቶም ሓለፍቲ ከማን ኣለኹም ኣብ ኣልጄርያ ይኹን ብዝኾነ ይሓቶም ብዙሕ ሓደ ዓይነት ተመክሮ ዘሕለፍኩም ኢኹም እውን ኣብቲ ገድሊ ሲ ብሂወት ተፈቲንኩም ኢኹም፣ ንሓደ ዕላማ ተቃሊስኩም ኢኹም፣ ዋላ በበይኑ መንገዲ እንተኾነ። እወ፣ ንሕና ብሕልፊ ሽግር ኣይነበረ። ኣብ ዝኾነ፣ ኣብ ከረን ሕጂ ናፃ ምስ ወፀ ሰብ ይፈርሆም። እዚ ኣልኣሚን ሓመድ ስዒድ ኢልካ፣ ዋላ እቲ ሓመድ ስዒድ ባርህ፣ እቲ ተሰወ፣ እቲ ዝዓረፈ፣ ኩሎም ንረኽቦም፣ እቶም ካድራት ኩሎም ሓለፍቲ ኮይኖም ዳሕራይ ንረኽቦም፣ ንሓትት ነና። ቁሩብ እንታይ ኣለካ ድፍረት ናይ ታሽሚ፣ ጋና ብስለት ኣይነበረናን፣ ግን ከምዚ ብልኹም ኣለዉ፣ ከምዚ ትገብሩ ንምንታይ ገለ ገለ። ሕጂስ ኖርማል እዩ፣ ምስ ተዓባብያኻ፣ ምስ እንታይ ሽሙ ኖርማል ስለ ናይ ቢትወደድ ኣነ ብል ነይረ፣ ይሰምዕ ነይረ። ከምዚ ኮይኑ፣ ከምዚ ኮይኑ፣ ኣብ ዓሰብ ሽግር ኣሎ፣ ውሽ፣ ውሽ፣ ውሽ። ግን ብዝያዳ ናይዚ መምህረይ ከኣኒ፣ ምሽ ኣሎ ተኣሲሩ፣ ካብቲ ካልእ ሰብ ዝፈልዩ ነገር የብሉን። እሱ ተቃላሳይ ልክዕ ከም በዓል ቢትወደድ፣ ልክዕ ከም በዓል ወዲ ስዩም፣ ልክዕ ከም እቶም ኣብ ቤት ማእሰርቲ በዓል ሸሪፎ ንበሎ፣ ጴጥሮስ ንበሎ፣ መን መን። እሶም እዮም እቶም ኣብቲ ግዜ በዓል መራራት ዝኣስሩን ዝቕጥቅጡን ዝነበሩ እሶም እዮም። ግን ኣብ መወዳእታ እሶም ከማን ተኣሲሮም ኣለዉ። ሕጂ ኣነ ስለ ዝፈልጦ ብቐረባ ኢለ፣ ብቐረባ ካብ ንኣብነት ሕጂ ከምቲ ኣነ ደልየ ደልየ ዝረኸብኮ መጀመርያ መራነቲ ዳሕራይ ቢተወደድ ኢለ። ብድሕሪኻ ቀስ ኢልካ ይመጽእ እቲ ዓሰርታት ዓመታት ተኣሲሩ ዘሎ ሰብ ካብቲ ሽዑ። ግን ብቐረባ ስለ ትፈልጦ፣ ሓበሬታ ክረክብ ስለ ዝኽእል፣ ወዲ ኣከባቢ ስለ ዝኾንኩ፣ ብዝያዳ ቁሩብ ጽፍፍ ዝበለ ክኸውን ይኽእል እዩ። ንምንታይ እቶም ሰብ ብቐሊሉ ክረኽቦም ይኽእል። እሱ ከዓ መምህረይ ነይሩ 3 ዓመት። ወዱ ከዓኒ ሕጂ፣ እዚ እንታይ እዩ ነይሩ? ከምዚ ኣርቲክል እዩ ነይሩ ኣብ ፈረጀት ሽማ ዌብሳይት ኣላ። መብዛሕትኡ ተብል ብዓረብ እዩ ተብል፣ ብትግርኛ ተፃሕፈ ከዓ ተርጒምካ ብዓረብ እዮም ዘስፍርዎ። ኣነ ከማን ኣብ ከምኡ ይተሓጋገዝ እየ። የገድሰኒ፣ ናይ ብሓቂ የገድሰኒ እዩ እቲ እንብሎ ብክልቲኡ ቋንቋ ንኩሉ ህዝብና ይኣኽለና። ካብታ ናይ ኣርባዓታት ይኣኽለና። እቲ ሰብሲ ሓደ ኣእምሮ፣ ሓደ ሓንጎል፣ ሓደ ሜሞሪ ክህልዎ ኣለዎ። እቲ ንሰምዖ ሎሚ ሕጂ ብትግርኛ ተንቢካ ጽንሕ ኢልካ ባዕ ብትግሬ ከምኡ እንድዩ እቲ ኦፊሻል እቲ ስራሕና ብዓረብ ገለ። ሕጂ ኣነ፣ እታ ክእለተይ ሽዑ ዓረብ እያ ነይራ። እቲ ትግርኛ ግዜ ይወስደለይ ክጽሕፍ። ንኣብነት ሓንቲ ገጽ ክጽሕፍ ምናልባት፣ 2 ሰዓት ወስደለይ ይኸውን። ኣብ ዓረብ ከኣ ፍርቂ ሰዓት ከማን ኣይወስደለይ። ግን ክልቲኡ ናተይ ስለ ዝኾነ፣ ክልቲኡ ናተይ ስለ ዝኾነ፣ እስከ መጀመርያ ብትግርኛ፣ ብዓረብ ኢለ፣ ብዓረብ ወዱ መጀመርያ መልሲ ካብ ወዱ እየ ረኺበ፣ ካብ ወዲ ሼክ። ወዲ ሼክ ባዕሉ ማሌዝያ ኣትየ ኣለኹ፣ ዩኒቨርሲቲ ኣለኹ፣ ሕጂ ታሽሚ ኢሉ ኩሉ እቲ ዘለዎ ሓበሬታ እታ ናይ ቤት ማእሰርቲ ደብዳቤ ምስኡ ዝነበረት ከዓ ሰዲድለይ ኮፒ ገይሩ፣ ገለ። እቶም ካልኦት ከዓ ንፈልጦ ኢና፣ እዎ ከምዚ ነይሩ፣ ከምዚ ነይሩ ዝብሉ ብዙሓት እዮም። ሕጂስ ኣፍ እምበር ኮይንካና ጽቡቕ ኣለኻ፣ ቀጽል ከዓ ዝብሉ ምስ በዝሑ፣ ምስቲ ወሰኽ ካብቲ ህዝቢ ዝረኸብኩዎ ኣነ ተራእኽዎ እተን 11 ክፋል ተጻሓፍክወን ተራእኻ ዳርጋ 90ን ገለን ምስ በጽሓ ብዝያዳ ወዲ ሓወቡ ረኺበ። ሽዑ መዓልቲ፣ ሽዑ ኣብታ መዓልቲ ክእሰር ከሎ 67 ምስኡ ዝነበረ ኣብታ ፒያሳ ንዑ ረኺበ ብስዑዲ ብቴሌፎን ገለ መለ ቁሩብ ትዕግስቲ ዘድልዮ እዩ ግን ብኸምዚ እያ እታ መጽሓፍ ተማሊኣ። እቲ ሓበሬታ ዳርጋ ምሉእ ብምሉእ እኹል እዩ ክትብሎ ኣይትኽእልን። እቶም ተምሃሮ ሽዑ ዝነበሩ ናይ 73 ከማን ኣይረኸብክዎምን። በዓል ኣስመሮም ኣስመራይ ኣብ ከረን እዩ ዘሎ፣ ምስ መንግስቲ ይሰርሕ፣ ክትሓቶ ኣይትኽእልን ኢኻ፣ ፖለቲካ ይኽብልዎ እዮም፣ ኣብ ገደል ከይትወዲ። ዝሰኣንክዎ ኣበበ ነይሩ፣ ኣበበ ሓዉ ፍሉጥ ተፃዋታይ ናይ ኩዕሶ ኣረጋይ ገብረማርያም፣ ኣበበ ገብረማርያም ስዊድን ኣሎ። ግን በዚ ኮይኑ በቲ ኮይኑ እቲ ናይ ፖለቲካ ጉዳይ ባቡ ስለ ዝዓፀወ ኣበበ ኣይተራኸብናን። እቶም ካልኦት ግን ኣብ ዘለዎ ብቴሌፎን ረኺበዮም። ገሊኦም ባዕሎም እዮም ኣብቲ ዌብሳይት ታሕቲ ሽሞም ገለ መለ ቴሌፎኖም ስለ ዝፀሓፉ ሓበሬታ ኸላስ ተማሊኡ እሞ እዚ፣ ኣብ ጋና ዘይተረኽቡ ኣለዉ። ብዝያዳ ክትሕፍሶ ተደሊኻ ግን እቲ ዓቢ ነገር ሰለስተ ግዜ ተኣሲሩ ኣብ ሳልሰይቲ ኣበይ ከም ዘሎ ይፍለጥን። ሎሚ 30 ዓመት ኮይኑ። እሳ እታ ዓባይ መልእኽቲ ንህዝብና ዓገብ ድብል ውይ ድብል እንተሎ ክሰምዕ ንማለት እዩ እምበር እቶም ኣነ ትፈልጦም ብዙሓት እዮም። በዓል ገብረሂወት ቀለታ፣ በዓል ወልደማርያም ባህልቢ፣ ወዲ ባሻይ ገረፃድቕ፣ እዞም መራሕቲ እዮም ነይሮም ኣብቲ ግዜ ምንስሓብ ምስ ሻዕብያ ውግእ ዝነበሮ። ገብረሂወት ቀለታ ኣብ ዜና ነይሩ ምሻለ ከምኡ ብዙሓት ሕጂ ኮፍ ኢለ ክዝክር ተደልየ ኣለዉ ብዙሓት። ግን ብዛዕባ ታሪኾም እታ ኣብ ገድሊ ዝነበርዋ ኣብ ዜና ነይሮም ወይ ከዓ መራሕቲ ነይሮም ናይ ብርጌዳት ገለ መለ ፈልጦ እምበር ብዝያዳ ኣስፋሕ ኣቢልካ ዝፈልጦ ነገር የብለይ። ግን ክመፅእ እዩ ግዜኡ ክመፅእ እዩ። ተረዲኒ። እወ ካብ ኣንደበትካ ንምስማዕ እምበር ብዛዕባ እትፈልጦ ምምስካርካን ብዛዕባ እትፈልጦ ከም ኣብ መፅሓፍ ምቕማጥካን ንዓና ነዞም ድሕሪኡ ንፈልጦ ዘለና ንዝመፅእ ወለዶ ነቲ ክሳብ ሕጂ እውን ከይፈለጦ ዝፀንሐስ ዓቢ ኣበርክቶ ምዃኑ ዝከሓድ ኣይኮነን። ንሕና እውን ነዚ ርክብ እዚ ነዚ ዕላል እዚ ነዚ ቃለ መጠይቕ እዚ ንገብሮ ዘለና እቲ ሰብ ባዕሉ መታን ገዚኡ ኣንቢቡ ነቲ ዝሓለፈ ቃልስን ድሕሪ እቲ ቃልሲ ዝተፈጥረ መጭወይቲ ናይ ዜጋታት ኤርትራን ንክርድኦ ይሕግዝ እዩ ኢለ ይኣምን። ክሳብ ሕጂ ንዝሃብካኒ መብርህን መልስን እንዳመስገንኩ ናይ መጨረሽታ ለበዋ ምኽሪ ወይ ሓሳብ እንተለካ ክሰምዓካ እሞ ዕላልና በዚ ክንውድእ ኢና። መጀመርያ ኣኽብሮት ኣለኒ ንኣሕዋት ኣብ ዝኾነ ኣብ ኤረሳት ይኹን ኣብ ኤሬና ኣብ ዝኾነ ዘለኹም ንዝኾነ ነዚ ህዝቢ ጠቅም እዩ ዝተባህለ ተቃልሑ ዘለኹም ናይ ብሓቂ ዓቢ ምስጋና ኣለኒ። መጀመርያ ኢንተርቪው ብዓረብ ተፃሕፈት ኣነ መብፅዓ ኣትየ ነዚ ህዝቢ ብዝከኣለኒ ብትግርኛ ተተርጒማ ክትዝርጋሕ ምዃና ኩሉ እቲ ህዝቢ እቲ ሽግር ዘሎ ንኣብነት ናይ መራረት ከም ኣብነት ክፈልጥ እዩ። ሕጂ ሳልሳይ ስጉምቲ ብወዱ ኣነ ኣለኽዎ እቲ ጉዳይ ወዱ ከዓ ኣሎ። ምናልባት ትግርኛ ደይንብብ ወይ ዓረብ ደይንብብ ተሎ ብእንግሊሽ ትትርጎም ኣላ። ምስ ተወደአት ከማን ክትዝርጋሕ ምዃና ምናልባት ምስ እንኩሉ ፐብሊሽን ሰንተር ክኸውን ይኽእል ወይ ምስ ካልእ ክኸውን ኩላትና ክንፅዕር ክንፍትን ኣለና። ክንፍትና ብዙሓት ኣለዉ ብዛዕባ መለከ ተኽለ ዝፀሓፉ ተስፋይ ተኽለዝጊ ኣብ መራሒ ናይ ጀብሃ ዓቢ ዝነበረ ኣብ ፍራንስ ኣሎ። ኩሎም ይደልዩ ኣለዉ ነታ መፅሓፍ ብዓረብ ክንደዮም ሕጂ ከማ ዝድውሉ እዛ መፅሓፍ እዚኣ ሓደ መራሒ ምስ በዓል ኢሳያስ ኣፈወርቂ ምስ በዓል ዓብደልኣዚዝ ዝነበረ ተሰዊኡ ሕጂ ኣብ ሱዳን ካብቶም ብንፅህና ዝልለዩ ተጋዳላይ ፍዳኢን ነበር ሑመራ ኣትዩ ገንዘብ ናይ ባንኪ ኩሉ ጓሕጒሑ ዝወፀ ገለ እዩ ዑስማን እዛዝ ሽሙ። ሕጂ እዛ መፅሓፍ ናቱ ደቁ ሕጂ እሱ ምስ ተሰወአ ደቁ ክተብል ኣለዋ። እዚኣ ብትግርኛ ክትትርጎም ንደልያ ኢና ኢሎም ደው ኢሎም ለይነ እንታይ እየ ክብል እታ ለበዋ ንዓኹም ምስጋና ትገብሮ ዘለኹም ዝኾነ ትንኣስ ትዕበ እታ ኢንፎርሜሽን ብክልቲኡ ቋንቋታት ናይ ኤርትራ ህዝብና ኩሉ ፈሊጡ ሓደ ልብን ሓደ ባህግን ክኸውን በጃኻትኩም ኢለ ይላበ። ንዓኹም ዘይኮነስ ነቶም ሰማዕቲ ነቶም ፀሓፍቲ ነቶም መፃሕፍቲ ተተሪሶም ኮፍ ኢሎም ዘለዉ ማለት ገለ ክንገብር ኣለና ማለት ኩሉ ህዝብና ንክመሃር ምሳና ከዓ ክስጉም በሃላይ እዩ። መስለካ እዋ እታ ብሓደ ወገን ሃጓፍ ናይ ሓበሬታ በቲ ሓደ ወገን ሃጓፍ ናይ ሓበሬታ ከም ዘሎ ርዱእ እዩ እሞ ነዚ ሃጓፋት እዚ ንክትዓበስ ኢኻ ለበዋ ተመሓላልፍ ዘለኻ። ኣነ እውን እታ ለበዋ ቅበላ እየ። ከም ዝትብሎ ዘለኻ ከዓ ሓሊፋ ኣላ እታ ለበዋ እሞ እመስግነካ ንስለ ግዜኻ ንስለ ፃዕርኻ ንስለ እቲ ኩሉ ተወፋይነትን ኣበርክቶን ደጊመ ኣመስግነካ። የቐንየለይ ሽሻይ።